اتفيلمي سلتشيز حدا مراري الناس معنا يجمر ازيتشيز كم سب كم زخونن عرسب عرسم كقدر ازلولي سبات جمع كم زوكل امونغ امز قبر وددر شناف كم زليو فيلمنا دما اي بي استبهال سب النار اي ناي قصل تشيز انك تصاوت زنبره نسون تخون ابتا كتما بمبرقز وري ناي غانغسترات حلافي نبره اتي كالئ دما فرانك انت تخون ناي معراب قص زلو غانغسترات حلقوم يو كلتيوم بدعم حيراتن معنم كوكوات ارم زي قل سباتيوم حدا معات نقهو ايبي بتاني اشتيقوالو كابدك اسوي قصقص ايبي بتعم صبو زبهال سدرا زلو انتخون عبد حج زلو هيوت حقوزات زلو يمسلو عب جزاب زلو لساعات زخونا ناي غانغسترات حلقة مخانو اي فلتن كدانو تخدادينو ابستدالو لساعات نبعل بنا يداليو نبعل تغزو دما اتبونا كنديز اكل كمز تعمي نقرا بنو كل سب كمز فوتي ولا قطة نقرو بعل تغزو جن من مدعم كمز يبولنا تناقرت تقلدلو قالو دما كنسلا بلا نسانا ديان اب اند اب حقو انك حدرا كمز خلا تحتو ايبي دما غزعي اكساب زير ساعات خير كم تقلي نقرا اوتيستو دما اب دقا يصبيو سلازنبره كاب غزو وصي يخيد سبيتو دما اتي كل غزا زوستو زنبره مدحانيت كمز ترسعت ገንዘብ እቲ ኣብ ደገ ይጽበ ዝነበረ ኣውቲስታ ድማ ቤንጃሚን ብመኪና ይቕበሎ ኤቢ ድማ እቲ ዘዳለየ ቡና ንቤንጃሚን ይህቦ ካብኡ ድማ ጣዕሙ ከመይ ከም ዝኾነ ይሓተዎ ቤንጃሚን ድማ ሓሪፍ ከም ዝኾነ ኣብ ዝናገረሉ ሰዓት ኤቢ ድማ ይሕጎስ ክኸዶ ኣብ ዝበሉ ሰዓት ቤንጃሚን ምስ ብችኮላ ዝስራሕ ቡና እንትነጻጸር ሓሪፍ ከም ዝኾነ ይናገር እዚ ከምዚ ኢሉ እናሃለየ ናይ ፖሊስ መኪና ብድሕሪኦም ኮይኑ ይርኦም ነበረ ጉዕዞ ኣብ ዝጀመርሉ ሰዓት ብድሕሪኦም ፖሊስ ከም ዘሎ ይግንዘቡ እዚ ዝተለመደ ነገር ስለ ዝኾነ ምንም ኣይገረሞም ድሕሪ ዝተወሰነ ደቂቕ ድማ ኤቢ ንቤንጃሚን ካብቶም ፖሊሳት ከምልጥ ይእዝዞ ቤንጃሚን እውን ይሰማማዕ ናይቲ ትራፊክ መብራህቲ ኣብ ዝበርህሉ ሰዓት ቤንጃሚን ካልእ መንገዲ ይጥቀም እዚ ዝገብረሉ ምኽንያት ድማ ፖሊስ መርከቢኦም ኣበይ ከም ዝኾነ ንከይፈልጥዎ ነበረ ኤቢ ንቤንጃሚን ምሸት ምስ ፍራንክ ኣኼባ ከም ዘለዎ ይነግሮ ንሱ ድማ ናይ ምዕራባውያን ጋንግስተራት ሓለቓ እዩ ፍራንክ ኣብ ናይ ኤቢ ከተማታት ችግር እናፈጠረ ስለ ዝኾነ ኤቢ ብኡ ዝሓረቐ ይመስል ኤቢ ናብ ሪቻርድ ዝተባሃለ ሰብ ይድውል ንሱ ድማ ዘይሕጋዊ ገንዘብ ንምምሕልላፍ ዝሕግዞም ነበረ ዋላ እኳ እንተኾነ ምኽንያቱ ብዘይፍለጥ ናይ ኤቢ ስልኪ ኣየልዕለን ዋላ እኳ ኤቢ ኣብ ቀረባ ግዜ ገንዘብ ዝሃቦ እንተኾነ ምስኡ ግን ክነጋገር ኣይደልየን ኤቢ እውን ብምሕራቕ ኣብ ልዕሊኡ ዘይኾነ ውሳነ ምውሳን ይጅምር ኣብ ቀጻሊ ምስ ዝተኣማመነ ወዲ ይራኸብ ስለ ሪቻርድ ዝኾነ ደብዳቤ ንሓደ ሰብ ከይዱ ንከርእዮ ይነግሮ ካብኡ ነቲ ዋና ሰቡ እዚ ደብዳቤ ናብ ቁፅሪ 22 ከይዱ ንከብፅሖን ሰዓት 3 ክኸውን ከም ዘለዎ ድማ ይነግሮ ብኻልእ ወገን ኬን ዝበሃል ተጓሳጣይ ልምምድ እናገበረ ንርእዮ ኬን ብጣዕሚ ሓያልን ጨካን ዝበሃል ሰብ ነበረ እቲ ይሰርሖ ዝነበረ ስፖርት ድሕሪ ምውድኡ ናብ ኣፓርትመንቱ ይኸይድ ነገር ግን ኣብኡ ቅድሚ ምብፅሑ ምግቢ ንምግዛእ ኢሉ ናብቲ ሱፐርማርኬት ይኣቲ ኬን ነታ ካሸር ገንዘብ ክኸፍላ እንትብል ክልተ ኣዕዋል ይመፁ ንዓቶም ንምህራም ድማ ሓሳብ ይመፀሉ ነገር ግን ኣብቲ ቦታ ፈላይ ስለ ዝነበሩ ስቕ ኢሉ ንኣፓርትመንቱ እውን ይኸይድ ኣብቲ መንገዲ ድማ ጎረቤቱ ዝኾነ ወዲ ምስኡ ክበኣስ ዝደለየ ይመስል ኣብኡ እውን ሓንቲ ጓል ስለ ዝነበረት ዝኾነ ዓይነት በኣስ ከልዕል ኣይደልየን ናብኡ ገዝኡ ኣትዩ ድማ ቦርሱ ኣቐሚጡ ሻወር ይወስድ እዚ ከምዚ ኢሉ እናሃለየ ናይ ኤቢ ዋና ሰብ እቲ ደብዳቤ ንክልእኾ ተኣዚዙ ስለ ዝነበረ እታ ደብዳቤ ናብ ኬን ንምብፃሕ ይኸይድ ኣብቲ ትሕቲ በሪ ድማ እታ ደብዳቤ የቐምጣ ኬን ካብ ሻወር ምስ ወፀ እቲ ደብዳቤ ብምሓዝ ኮፍ ይብል ዜና ምርኣይ ድማ ይጅምር እቲ ዜና ድማ ኣብቲ ሽዑ ግዜ ተፈፂሙ ዝነበረ ቅትለት እዩ ዝናገር ዝነበረ እቲ ቅትለት ኣብ ዝተፈጸመሉ ግዜ ናይ ኬን ኢድ እውን ነይርዎ እዩ እቲ ደብዳቤ ድማ ይኸፍቶ ኣብቲ ውሽጢ ደብዳቤ ድማ ናይ ሪቻርድ ፎቶታትን ሓበሬታትን እዩ ነይሩ ኣብቲ ሽዑ ሰዓት ኤቢ ንሪቻርድ ክቐትለሉ ስለ ዝደለየ ይርድኦ ናብ ሪቻርድ እንትንኸይድ ምስታ ጥንስቲ ሰበይቱ ኣብ ገዝኡ እዩ ዘሎ ሃንደበት ድማ ካብ ዘይፍለጥ ሰብ ይድወሎ ነገር ግን ኤቢ ክኸውን እዩ ብምባል እቲ ስልኪ ከልዕሎ ኣይደልየን ካብኡ ሪቻርድ ምሸት ዝረኽቦ ሰብ ስለ ዝነበሮ ሻወር ንምግባር ናብቲ ሻወር ክፍሊ ኣቲ ምግቢ እናሰርሐ ዝነበረ ሰበይቱ ድማ ናብ ስልኩ ዝተለኣኸ ሓደ መሴጅ ትርኢ ምስ ረኣየቶ ድማ ምስ ካልእ ጓል ቆፀሮ ከም ዘለዎ ትግንዘብ ንሱ ግን ናብ ሓደ ዓሚል ይኸይድ ኣለኹ እምበር ናብዚ እየ ኣይበላን ድሕሪ ዝተወሰነ ደቂቕ ሪቻርድ ሓሪፍ ክዳን ተኸዲኑ ይመጽእ ንሰበይቱ ድማ ናብ ገዛ ክሳብ ዝምለስ ንከይትጽበዮን እቲ ኣኼባ ነዊሕ ክኸውን ከም ዝኽእል ይነግራ ሪቻርድ መኪንኡ ሒዙ ይወፅእ ሰበይቱ ድማ ንምፅራእ ኢላ ደድሕሪኡ ትኽተሎ
ኣብ ተመሳሳሊ ግዜ ኬን እውን ይኽተሎ ነበረ። ሪቻርድ ድማ ነታ ክረኽባ ዝበለት ሰበይቲ ብስልኪ የናግራ። ካብ ኣነጋግሮኦም ድማ ብጣዕሚ ከም ዝቀራረቡ ንግንዘብ። ናይ ሪቻርድ ሰበይቱ ጥንስቲ ስለ ዝኾነት ከምዘይትፈትያ ትናገር። ሪቻርድ ድማ ርክቦም ዝፍለጠሉ ዝኾነ ዓይነት ምኽንያት ከምዘይህሉ ቃል ይኣትየላ። እዚ ከምዚ ኢሉ እናሃለየ ናይ ሪቻርድ ሰበይቱ ቴሊና ብትበሃል ሓፍታ ንምድዋል ትፍትን። ነገር ግን ኩሉ ግዜ ቢዚ ስለ ዝኾነት ስልካ ክትልዕሎ ኣይከኣለትን። ድሕሪ ብዙሕ ድግግም ኣብ መወዳእታ እውን ስልካ ተልዕላ። ኣብቲ ሽዑ ግዜ ሰብኣያ ሪቻርድ ካልእቲ ሰበይቲ ክረክብ ይኸይድ ከም ዘሎ ትነግራ። በዚ ጉዳይ ድማ ብጣዕሚ ከም ዝሓረቐት ትናገር። ነገር ግን እዚ ሰምዐት ቴሊ ንሪቻርድ ዝትረኽቦ ንሳ ከም ዝኾነት ብምንጋር ንሪቻርድ ትድውለሉ። ኣብቲ ሽዑ ሰዓት ንሱ ክረኽባ ዝኸይድ ዝነበረ ንሓፍቱ እዩ። ቴሊ ድማ ንሓፍቱ ከይዱ ንከይረኽባ ትነግሮ። ስለዚ ሓሳቡ ብምቕያር ጉዕዙ ይቕጽል። ኣብቲ ፓርኪንግ ቦታ ጠጠው ኣብ ዝበለሉ ሰዓት ድማ ኬን ሽጉጡ ብምሓዝ ናብኡ ይኸይድ። ኣብ ዝተኮሰሉ ሰዓት ኬን መጀመርያ ይስሕቶ። ከምዘይዕድል ኮይኑ ግን ኬን ንናይ ሪቻርድ ሰበይቲ እዩ ሃሪምዋ። እዚ ድማ ንኬን ብጣዕሚ ዝስንብዶ ነበረ። ካብኡ ብቕልጡፍ ሞተሩ ብምሓዝ ካብቲ ቦታ ይጠፍእ። ካብኡ ናብ ናይ ኤቢ ሰበይቲ ብምድዋል ኤቢ ኣበይ ከም ዘሎ ይሓታ። ምርኢትና ድማ ናብ ኤቢ ይወስደና። ሽዑ ድማ ናብ ሓደ ሕቡእ እንዳባር ይኸይድ። እዚ ድማ እቲ ኣኼባ ዝካየደሉ ቦታ እዩ። ድሕሪ ዝተወሰነ ግዜ ፍራንክ እውን ናብቲ ባር ይመጽእ። ዝመጸ ድማ ምስ ንእሽተይ ሓው እንትኸውን ኤቢ ሰላም ክብሎ ኣብ ዝበለ ንሱ ግን ይሓቕፎ። ናይ ፍራንክ ሓው ድማ ንኤቢ ብግሪክኛ ምፅራፍ ይጅምር። ከምቲ ሓሳቡ ድማ ኤቢ እቲ ቋንቋ ይሰምዖን ኢሉ ነበረ። ነገር ግን ኤቢ እቶም ቃላት ይፈልጦም እዩ። ካብኡ ንምንግጋር ክልቲኦም ኮፍ ይብሉ። ኤቢ ድማ ንፍራንክ ንምንታይ ኣብ ምረቓዊ ቦታ ችግር እናፈጠረ ከም ዝኾነ ይሓቶ። ነገር ግን ፍራንክ ንሕቱኡ ዝምልስ ኣይነበረን። ቺዝ ንክፃወቱ ሓሳብ የቕርበሉ። ኣብ መወዳእታ ድማ ኤቢ ምስ ፍራንክ ቺዝ ንምጽዋት ይሰማማዕ። ቅጽል ኣቢሉ ፍራንክ እቲ ጸወታ ብነፃ ንከይኸውን ዝተሸነፈ እንታይ ክቕጻዕ ከም ዘለዎ ይናገር። ኤቢ ድማ ፍራንክ እንተስዒሩ ሙሉእ ምራቓዊ ቦታ ናቱ ከም ዝኸውንን እንተተሳዒሩ ግን ፍራንክ ንዕኡ ገንዘብ ከም ዝህቦ ይናገር። ነገር ግን ኤቢ እቲ ነገር ካብ ዝሓሸ ንምግባር እቲ ዝተሸነፈ ከም ዝቕተል ይናገር። መጀመርያ ፍራንክ ቀልዲ እዩ መሲልዎ። ኤቢ ግን ብሓቂ እዩ ዝበሎ። ኣብቲ ሽዑ ግዜ ፍራንክ ንቺዝ ክብል ህይወቱ ኣብ ሓደጋ ከውድቕ ኣይደለየን። ስለዚ ንሱን ንእሽተይ ሓውን ካብኡ ንምውፃእ ይለዓሉ። ነገር ግን ናይ ኤቢ ዋና ሰብ ንኽልቲኦም ይሕዘሞ እሞ ኮፍ የብሎ። ካብኡ ፍራንክ ንኤቢ ዘይኮነ ነገር ንከይገብርን እንተዘይኮይነ ግን ናይ ኤቢ ስድራ ንኽጉብንዩ ዝተወሰኑ ሰባት ከም ዝሰደደ ይናገር። ብስልኪ ድማ ስድርኡ ከም ዝቐትልሉ ይነግርዎ። ነገር ግን ኤቢ ብምርግጋዕ መንፈስ ኮይኑ ናብ ሰባቱ ንክድውል ይነግሮ። ኣብቲ ሽዑ ሰዓት ፍራንክ ናብ ናይ ባዕሉ ሰባት ይድውል። ነገር ግን ናይ ፍራንክ ሰባት ናብቲ ገዛ ምስ ኣተዩ ናይ ኤቢ ስድራ ኣብኡ ከም ዘይነበሩ ይግንዘቡ። ኣብቲ መሬት ድማ ሓደ ሳንዱቕ ወዲቑ ይረኽቡ። ኣብ ዝኸፈትዎ ሰዓት ድማ ቃጸሎ ይለዓል። እዚ ኩሉ ዝሃቀኖ ድማ ኤቢ ነበረ። ሕጂ ፍራንክ ፈትዩ ጸሊኡ እዚ ጌም ክጻወት ኣለዎ። እንተተሳዒሩ ግን ክቐተል እዩ። ክልቲኦም ድማ ቺዝ ምጽዋት ይጅምሩ። ፍራንክ ግን እቲ ዝነበሮም ነገር ከምዚ ናይ ሓቂ ክኸውን እዩ ኢሉ ሓሲቡ ኣይፈልጥን። ሃንደበት ኣብቲ ማእኸል ጸወታ ኤቢ ምሕራቕ ይጅምር። ምኽንያቱ ድማ ንግሆ ክወስዶ ዝነበሮ መድሓኒት ስለ ዘይወሰደ እዩ። እቲ መድሓኒት ብዘይምውሳድ ድማ ብጣዕሚ ናሓረቐ ይመጽእ። ኣብ መወዳእታ ድማ እቲ ጸወታ ይሰዓር። ፍራንክ እውን ስለ ዝሰዓሮ ምቕላል ይጅምረሉ። ነገር ግን ብጣዕሚ ሓሪቑ ዝነበረ ኤቢ ድማ ብሕርቃን ንናይ ፍራንክ ሓው ብሽጉጥ ይቐትሎ። ካብኡ ቐጺሉ ኤቢ ብግሪክኛ ምንጋር ይጅምር። ኣብኡ ንዝነበሩ ሰባት ድማ ንኹሎም ይጸርፎም። ካብኡ ድማ ነቲ ዋና ሰብ ብምጽዋዕ ክሳብ ሕጂ ክንደይ ዝኣክል ሰባት ከም ዝቐተለ ይሓቶ። ንሱ ድማ ዝቐተሎም ሰባት ብዙሓት ስለ ዝኾኑ ክምልሰሉ ኣይከኣለን። ብዙሓት ከም ዝኾኑ ኣብ ዝናገረሉ ሰዓት ኣብ ሕርቃን ውሽጢ ዝነበረ ኤቢ ንናይ ባዕሉ ዋና ሰብ እውን ተኲሱ ይቐትሎ። ቀጺሉ ድማ ነቶም ኣብኡ ዝነበሩ ሰባት እውን ይቐትሎም። ኣብቲ ሽዑ ሰዓት ቤንጃሚን መድሓኒት ከም ዘይወሰደ ይግንዘብ። ኣብ ተመሳሳሊ ሰዓት ኬን ናብኡ ይመጽእ እሞ ሽጉጡ ናብ ፍራንክ ይተክል። ብዘይ ምንም ምድሕርሓር ንፍራንክ ይቐትሎ። ቀጺሉ ንቤንጃሚን ብምጽዋዕ ንቤንጃሚን ሽጉጡ ይህቦ። ነገር ግን ቤንጃሚን ዝቕበሎ ስለ ዘይነበረ እቲ ሽጉጥ ዘይወስዶ እንተኾይኑ ንዕኡ እውን ከም ዝቐትሎ ይናገሮ። ካብ 3 ክሳብ ዝቖጽር ንዑ ተኪሱ ክሳብ ዘይቐተሎ ንሱ ከም ዝቐትሎ ይሕብሮ። ኣብዚ ግዜ ብጣዕሚ ሓራቕን ሓያልን ዝኾነ ሰብ ኤቢ ከም ዝኾነ ንግንዘብ። ኤቢ ክልተ ዓይነት መንነት እዩ ዘለዎ።
እቲ ዝረጋጋዕ ኤቢ ክኸውን ይኽእል እዩ ወይ ድማ እቲ ሓራቕን ሓያልን ዝኾነ ኬን እውን ክኸውን ይኽእል እዩ። ኤቢ መድሓኒት ክወስድ ብዘይምኽኣሉ ኣብዚ ግዜ ኬን ክቆጻጸሮ ኣይከኣለን። ኣብ መወዳእታ ቤንጃሚን ንኤቢ ወይ ድማ ንኬን ክቐትል ነበሮ። እቲ ዝገበረ ድማ ኣብቲ ቁጽሪ 2 ኣብ ዝበለሉ ሰዓት ነበረ። ፊልምና ነዚ ይመስል ነይሩ። ላይክና ሳብስክራይብ ምግባር ከይትርስዑ። ክሳብ ብኻልእ ፊልም ንራኸብ ድማ ቻው ቻው።